كبقلو تلفزيون إسرع عزو السلام دانا تقبلوا فنونا بمكتال تركبوا كبراتن كبرانن كمي تمسيو ساعة شعات تأخيلو لومي حميس رانشو موتن مقاوي سرالو زيناتات وشتن واتساهن نهون مكتالكم بخبرو سأقدم لوام تخليه فلما رستزينا مارشال شابوشنكوف سسميت تدراويت مركب روسيا عودت من فتام لومي ودبات ساعتها بيت مرتي ورسايكالو سوا قام عدد المرتب إسرائيل 4 أكيدا أبنو زبا عرضا بعزو تساتفو هزبي سفيح معتطاوي ندفتات السلاسلالو أمريكان أوروبا أو حبرتنا بقدر يسي تايوان كأيح مسمر يحلفو كمزلو تشاينا أفليتا روسيا نابي يوكرين كل أخات مديبا نزلوا يبعث شدوشان نفرت وقع أمريكا كتعنوان مخانا أتنكرا بزي حقاوي مقادي كاو أمريكا زاتو أطوار تأيقيق الولاو حيتي مخانو تقليزو نبزر زرو كنسجر تدراويت مركب روسيا عودت مفتام لومي ودبات ساعتها نستخيرت نسرعات مقبل تخاتها لقات أن يشام تولى تبصابالو مارشال شابوشينكوف زتسميت وتهدراويت مركب حيل بحري فدريشن روسيا نحن مجتمع علتات عودت مفتام لومي 28 مقابيتها بساعتها قدم غطري ودبات ساعتها ازي بمخنيات مبل 3 عامات وقعوا من مسرات دبلوماسيا وزمدناتات ايرتران فدريشن روسيا زتودب عودت نتابع نايتي اب مونغو ايرتران روسيان معبيل زلو مغزم دناتاتيوم ابتي لعلو تسمزي منغستن ازز تحيلتات مكلخال ايرتران كمون امباسادر فدريشن روسيا اب ايرترا ايغور موزغوز ترخبو لسنه سرعات بفتنات جلابو حيل بحري ايرترا استسني دمو اقابلا تغيرلام لعلو تسمزن ازز سراويتن ايرترا نتا مركب ان تزاور تعذيب موان بزعبع عودتان تاريخان مجلص يتواهبومن أبز حلف قرب أوانون مركب حيل بحر هندي أول باز تماساس العدة مكيادا زذكريهم نبي كالزينا هنسجر لوخ إرترا أبز حلف قنات أبز خير مبسوسان شموتن أخيوا كوميشن كنات دك أنسيو ناي ودب حبات غرات تساتفو كافت بوتان نسبت حنا حبرتا مركز أبتاب تداليلو داريا تسفازغي كتقربه ببريزيدنت هامادئ وزيرو تخاء تسفا ميكائيل زتمرح لأخ إيرترا كاب 11 كساب 22 مقابيت أب نيويورك كاب استقابئ مبل سوسان شمونتن أخيبا كوميشن كونتا دك أنستيو نيودو بحبرات هاقرات تساتيفون أبتي قلت أف عواتات نمرققات معوري عدلات دك أنستيو موقات دخنتن فينانساوي تكالات بمحيال ميزاناوي مقرحة أقاتات مسمار بزبل تيماز تخايد أخيبا لأخ إيرترا استراتيجيكاوي أملها خطا منقستن هزبن إيرترا بوليتيكاوي كتاباوي محبراون كال انصلاتات كمون معري سطافي زيغاتات نمرقات نزكايد وزلو صعري بمتقاس موت اديتاتن هصاناتن امن كاين مخنشاب دق انستي امو غادن بابنز تقس معباله كم التمزغبه غليصوم افراينا دق انستيو كم مرጫ زيكونه كم وسان ترى اگداس بوتا سلازحز امهناز قطباو عبيت كمون هاغراو سلامن سنيتن بمتكل زسرحالو زلو عمام مخانو زحبر الاخ إيرترا محبراو فتحن من قاس كساب زرحة كبابيتات محبراو أقلقلوتات أم موداد كمون تسقاتات هاجر بمعري أم بصحن معري ستافيدك أنستيو أب كله أم الرقات عبع عمام كم التسلاسل أنا تيروم التلوخ بتوساخي أبز تفلالي بدرجة مينسترات زكاير زتتاتن تمكروناي مقسام مدرخاتن بمستاف أم راح تسقاتات من الرقات مع عدلات أب تمرتي تعنا الصراح كفل الدوموز واننت مريت مسالات حرار كمون قبؤن مسلن زيقاتات إيرترا اتمرحالهم حقتات أكافيلهم أما دمدمتا مسكولن بشركنت أم عبالة دك أنستيو زنطفان أبزوبانا سلامن وحسنة دك أنستيو هتانات نمرقا زك ألسان هاقراتن محبراتن نخسارح زلو دلونت أرقاقيتهم
ኣብ ተኣኺባን ርክባትን ኣብ ሃማድኤ ሓላፊት ክፍሊ ፖለቲካውን ውድባውን ጉዳያት ወይዘሮ ትዕበ ክንድያ ከምኡን ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋ ማርያምን ኣባላት ሚሽንን ተሳቲፎም ነይሮም። ብኻልእ ወገን ኣምባሳደር ኤርትራ ኣብ ሪፐብሊክ ደቡብ ሱዳን ኣቶ ዮሃንስ ተክለ ሚካኤል ብ1718 መጋቢት ንኤርትራውያን ነበርቲ ኣዊል ኣብ ዝገበሮ ሰሚናር ንዕላማን ፍልስፍናን ውዳበ መንእስያት ህግደፍን ካልእ ዘገድሶም እዋናዊ ጉዳያትን ሰፊሕ መግለጺ ድሕር ምሃብ ናይ ግንባር ወጻኢ መደባት ስራሕ 2024 ብዝርዝር ኣቕሪቦም። ብዘይካዚ ኣምባሳደር ዮሃንስ ምስ ኣመሓዳሪ ዞባ ባሕር አልቃዛል ኣብ ዝገበሮ ርክብ ንኤርትራውያን ከጋጥም ዝጸንሐ ጸገማትን ምፍታሕ ውጽኢታዊ ርክብ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ መላ ሃገር ካብ ዝርከባ ቤተ ትምህርቲ ክልኣይ ደረጃ ናይ 11 ክፍሎም ንዝኣዘሙ ተማሃሮ ተቐቢላ ናይ 12 ክፍሊ ኣገልግሎት እትህብ ኣብ ሳዋ እትርከብ ቤት ትምህርቲ ዋርሳ ይከኣሉ ገምጋም ትምህርቲ 2023-2024 ኣካይዳ ወኪል ኤና ሙሴ ኪዳንን ዘዳለወ ጸብጻብ ኣርሴማ ስሞሮ ኣብቲ ብ26-27 መጋቢት ዝተኻየደ ገምጋም ርእሰ መምህርታ ቤት ትምህርቲ መምህር ርእሶም ገብሪ ህይወት መሰረት ህንጸት ሃገር ህንጸት ብኹልንትኑ ብቑዕ ዜጋ ከም ዝኾነ ብምጥቃስ እዚ ጉዳይ እዚ ኣብያተ ትምህርቲ ወለዲ መምህራንን ካልኦት ኣካላትን ብውህደት ክሰርሕሉ ዝግባእ ሃገራዊ ዕማም ከም ዝኾነ ኣረድዮም። ኣብቲ ኣጋጣሚ ጸብጻብ ኣሃዱታት ኣካዳሚያዊ ጉዳያት ባህሊ ስፖርትን ጥዕናን ምምዕባል ዓቕሚ ሰብን ምርምርን ትምህርታዊ ሓገዝ ኣብ መንበሪ ተማሃሮ ከምኡውን ካልኦት ኣሃዱታት ቀሪቦም ተሳተፍቲ ድሕሪ ዘካየድዎ ዓሚቕ ዘተ ጠለባት ቤት ትምህርቲ ምስ ኣካዳሚያዊ ካላንደራ ብዝሳነ ክማላእ ህንፃ መንበሪ መምህራን ምምሕያሽ ክግበረሉ ብቑዓት ተማሃሮ ንምፍራይ ኣብ ዞባታት ዘለዋ ኣብያተ ትምህርቲ ጻዕርን ክሕይላ ንመስርሕ መምሃርን ምስትምሃርን ዝዕንቅጹ ሕፅረታት ተለልዮም ቁልጡፍ ፍታሕ ክግበረሎም ትሑት መጠን ምሕላፍን ትሑት ሱታፍ የደቂ ኣንስትዮን ዘለወን ኣብያተ ትምህርቲ ፍሉይ ቆላሕታን ምክትታልን ክግበረለን እኹል መጽሓፍቲ ዝሓዘ ብቑዕ ዲጂታላዊ ቤተ ንባብ ክዋደድ ከምኡውን ኣብ ምዳብ ዓይነት መምህራን ንቤት ትምህርቲ ዋርሳ ይከኣሎ ቀዳምነት ክወሃባ ዝብልን ካልእን ሓሳባት ኣቕሪቦም። ቤት ትምህርቲ ዋርሳ ይከኣሉ ሳዋ ሎማ ዓመት ካብ 108 ናይ ካልኣይ ደረጃ ኣብያተ ትምህርቲ ዝመጹ 49.9 ሚታዊ ደቂ ኣንስትዮ ዝርከቦም ተማሃሮ ተቐቢላ ከተምህር ሓገያ። ኣብዚ ግዜ እዚ ተማሃሮ ናይ 12 ክፍሊ ትምህርቶምን ሃገራዊ መልቀቂ ፈተናን ዛዚሞም ዝተረፈ መደባት ሃገራዊ ኣገልግሎት ኣብ ምስልሳል ከም ዝርከቡ ወኪል ኤሪና ሓቢሩ። ኣብ ንዑስ ዞባ ዓረዛ ብዕዙዝ ተሳትፎ ህዝቢ ኣብ 15 ማሕደራት ከባቢ ሰፊሕ ነጥፋታት ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታትን ይሰላሰል ኣሎ። በዚ መሰረት ምውሃድ ኣመሓደርትን ክኢላታትን ኣብ ዝሓለፈ 2 ኣዋርሕ 92 ኪሎ ሜትር ጽርግያ ክጽገን እንከሎ ኣብ ልዕሊ 98 ሄክታር ናይ ሕርሻ መሬትን መጋሃጫታትን ድማ ከትሪ ቅናታዊ ዛላታትን ምምድማድ መሬትን ዘጠቃለለ ንጥፈታት ከም እተኻየደን ይቐጽል ከም ዘሎን ተሓቢሩ። ኣዋሃዲ ንጥፈታት ምዕቃብ ማይን ሓመድን ኣቶ መላከ ፍስሐየ ንኤሪና ኣብ ዝሃቦ ሓበሬታ ብመሰረት ዓመታዊ መደብ ስራሕ ምምሕዳር ዞባ ደቡብ ኣብቲ ንዑስ ዞባ 800 ሄክታር ቅናታዊ ዛላታትን 800 ሄክታር ከትርን ክስራሕ ውጥን ከም ዘሎ ብምሕባር ዛጌት ኣብ ምጽጋን ጽርግያ ለ 23,000 ኣብ ምዕቃብ ማይን ሓመድን ድማ 56,000 ጉልበት ከም ዝዋፈር ኣነጺሩ። ተሳተፍቲ ብወገኖም ቀዳሞት ተረባሕቲ በዓላቶም ስለ ዝኾኑ ተበጊሱ ዘሎ መደብ ንምድፋዕ ድልውነቶም ኣረጋጊጾም። ኣካያዲ ስራሕ ምምሕዳር ንዑስ ዞባ ዓረዛ ኣቶ መንግስት ዘሚካኤል ድማ ነበርቲ መጠን ዝሰርሕዎ ኣብ ግብሪ ከም ዘርኣይዎ ብምግንዛብ ንዘካይድዎ ዘለዉ ንጥፈታት ብዝለዓለ ክቕጽልዎ ተማሕጺኑ። 83,000 ህዝቢ ዘለዋ ንዑስ ዞባ ዓረዛ ካብ ከተማ መንደፈራ ንሸነኽ ደቡባዊ ምዕራብ 42 ኪሎ ሜትር ርሒቓ ትርከብ። ኣብ ንዑስ ዞባ ጌንዳ ነበርቲ ምምሕዳራት ከባቢ ማይ ሓባር ላዓይተንን ደንጎሎን ኣብ ልምዓት ንዝተዋፈሩ ኣባላት ሓይልታት ምክልኻል ኤርትራን ኣባላት ኩባንያ ህንፀት ኣባይቲ ልምዓትን ሳዋ ናይ ምዝንጋዕን እንግዶትን ወደባት ወዲቦም። ኣብ ምምሕዳር ከባቢ ማይ ሓባር ኣብ ዝተገብረ እንግዶት ኣካያዲ ስራሕ ኩባንያ ህንፀት ኣባይቲ ልምዓትን ሳዋ ሜጀር ሓየሎም ተስፋ ስላሴን ምራሕቲ ናይቲ ስራሕን ዝተዋህቦም ተልእኾ ልምዓት ንምፍጻም ኣብ ዘካየድዎ ዘለዉ ንጥፈታት በብከባቢኡ ዝገብርሎም ምትብባዕ ሓይልን ድርኸይትን ዝፈጥር ከም ዝኾነ ብምጥቃስ ምስጋና ኣቕሪቦም። ብተመሳሳሊ ነበርቲ ላዓይተን ኣብ ከባቢኦም ዝነጥፉ ዘለዉ ኣባላት ኩባንያ ህንፃ ሰገን ነበርቲ ደንጎሎ ድማ ኣብ ሃገራዊ መስመር ኣስመራ ባጽዕ መሰረታዊ ጽገናን ዘካይዱ ዘለዉ ኣባላት ኩባንያ ኣስቤኮ ናይ እንግዶትን ምስጋናን መደብ ኣካይዶም።
ኣብቲ ስነ ስርዓት ዝተረኽበ ኣመሓዳሪ ንኡስ ዞባ ጌንዳ ኣቶ ዑመር ያሕያ ህዝቢ በብከባቢኡ ዝውድብዎ ዘሎ ናይ እንግዶት መደባት መርኣያን ሰራዊቱ ዘለዎ ክብርን ሓልዮትን ከም ዝኾነ ገሊጹ እቲ መደብ ብባህላዊ መሰናድኦታት ዝማዕረገ ነይሩ ጨፈር ሚኒስትሪ ሕርሻ ዞባ ጋሽበርካ ኣብ 13 ምሕደራት ከባቢ ንኡስ ዞባ ልጓዓን ሰባ ሕማማት እንስሳ ንምክልኻል ወፍሪ ክታበት ሕማም ዕውድ ከልብን ኣናሶን ኣብ ናይ ጸባ ከብቲ ድማ መርምራታት ሕማም ምቁላዕን ዓባይ ሰዓልን ኣካይዱ ነቲ ወፍሪ ኣመልኪቱ ሓላፊ ኣሃዱ ሓለዋ ጥዕና እንስሳ ኣቶ ሳሙኤል ክፍለጽዮን ኣብ ዝሃቦ ሓበሬታ 10,000 ከብትን 2,000 ኣኽላባትን ክኽተባ ከለዋ ካብ 600 ከብቲ ኣብ ዝተወስደ ቅምሶ ደም መርምራታት ሕማም ምቁላዕን ዓባይ ሰዓልን ከም እተኻየደ ሓቢሩ ኣመሓደርቲ ከባብን ወነንቲ ጥሬትን ብግድኦም እቲ ክታበት ኣብ ግዚኡ ብምክያዱ ዝነበሮም ስጋት ተመሓላለፍቲ ሕማማት ከም እተቐንጠጠ ብምጥቃስ ኣብ ጥዕና ጥሬቶምን ዝህብዎ ምህርትን ዝህልዎ ኣበርክቶ ብቐሊል ከም ዘይጥመት ገሊጾም ሓላፊ ሃብቲ እንስሳ ኣብ ንኡስ ዞባ ልጓዓን ሰባ ኣቶ ስሞን ኣማኑኤል ብግድኡ ወነንቲ ጥሬት ንጥሪቶም ብግቡእ ክኸትቡን ጥዕናን ክከታተሉን ከምኡውን ዝኾነ ተርእዮ ሕማማት ምስ ዝዕዘቡ ንቤት ጽሕፈት ሕርሻ ቅልጡፍ ሓበሬታ ክህቡ ተማሕፂኑ ክቡራትን ክቡራንን ቀጥሎ ዝቐርብ ዜና ወጻኢን ምክትታልኩም ደቂመ ብኽብሪ ይዕድም ኣብ ዜና ወጻኢ ክንሰግር ኣሜሪካን ኤውሮጳዊ ሕብረትን ኣብ ጉዳይ ደሴት ታይዋን ቀይሕ መስመር ይሓልፉ ከም ዘለዉ ህዝባዊት ሪፓብሊክ ቻይና ኣፍሊጣ እዚ ዝተገልጸ ልኡኻት ክልተኦም ወገናት ኣብ ሳለስተ እዚ በብወገኖም ናብታ ደሴት ዑደት ብምፍጻም ኩሉ መድያዊ ደገፍ ከም ዝገብሩላ ድሕሪ ምሕባሮም እዩ ጉዳይ ደሴት ታይዋን ንክልቲኦም ወገናት ከም ዘይምልከት ዝተቃሰት ቻይና ነቲ ዑደት ተኸታኺ ክትብል ኮኒናቶላ ኣሜሪካ ኣካል ሉዓላዊ ግዝኣት ቻይና ምስ ዝኾነ ደሴት ታይዋን ትገብሮ ዘላ ወተሃደራውን ቁጠባውን ዝምድናታት ነቲ ምስ ህዝባዊት ሪፓብሊክ ቻይና ዘለዋ ዘይምቅዳው መሊሱ ይኽረሮ ከም ዘሎ ጸብጻባት የረድኡ ብሰንኪቲ ኣሜሪካ ትወስዶ ዘላ ስጉምቲ ጸጥታዊ ኩነታት ወሽመጥ ታይዋን እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ ናብ ዩክሬን ክልኣኻ ተመዲበን ዘለዋ F-16 ዝዓይነተን ነፈርቲ ውግእ ኣሜሪካ ቅን ወታደራዊ ዕላማ ሩስያ ከም ዝኾና ፕሬዚደንት ቭላድሚር ፑቲን ኣጠንቂቖም እተን ነፈርቲ ኣንጻር ሰራዊት ሩስያ ዝቐንዐ መጥቃዕቲ ምስ ዘካይዳ ሃገሩ ኣብ ልዕሊአን ቀጥታዊ ስጉምቲ ከም እትወስድ ፕሬዚደንት ፑቲን ብ28 መጋቢት ምስ ወታደራውያን ኣበረርቲ ነፈርቲ ሃገሩ ኣብ ዝገበሮ ርክብ ኣነጺሩ ቤልጅየም ሆላንድ ኖርዌይን ዴንማርክን ዝርከበን ኣባላት ኔቶ ነተን ስራሓት ኣሜሪካ ዝኾና ሰራቐቓ ናይ ውግእ ነፈርቲ ናብ ዩክሬን ክልእኻ ከም እተሰማምዓ ይፍለጥ እቲ ኪዳን ነተን ነፈርቲ ንምብራር ዘኽእል ልምምድ ኣብ ዴንማርክ የካይድ ከም ዘሎ ይግለጽ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገራት ኔቶ ነተን ነፈርቲ ናብ ዩክሬን ክልእኻ ድሕሪ ምውሳነን ብሓዊ ይጻወታ ኣለዋ ክብል ምጥንቃቑ ዝዝከር እዩ በአሜሪካ ዝምራሕ ኔቶ ንኩናት ዩክሬን ካለ ኣንፈት የትሕዞ ከም ዘሎ ወታደራውያን ክኢላታት ከጠንቅቑ ጸኒሖም ኣለዉ ብዘይ ሕጋዊ መገዲ ካብ ኣሜሪካ ዝኣተዉ ኣጽዋር ቀንዲ ጠንቂ ናይቲ ኣብ ሄይቲ ተኻቲቱ ዘሎ ጸጥታን ወታደራውን ቅልውላው ምዃኑ ጸብጻባት ውድብ ሕብራት ሃገራት ገሊጾም ኣብ ኢድ ዕጡቓት ውጅለታት ሄይቲ ካብ ዘሎ ኣጽዋር እቲ ዝበዝሐ ብዘይ ሕጋዊ ኣገባብ ካብ ኣሜሪካ ዝተለኸ ምዃኑ እዮም እቶም ጸብጻባት ዘረድኡ ነቲ ዘይ ሕጋዊ ሰደድ ንምዕጋት ብወገን ኣሜሪካ ዝወሰደ ስጉምቲ ከም ዘየለ ናይ ቀረባ ተዓዘብቲ ይጠቕሱ ዝሰፍሐ ክፋል ካሪባይናዊት ሃገር ሄይቲ ኣብ ታሕቲ ቁጥጥር ዕጡቓት ጉጅለታት ከም ዘሎ ዝሕብሩ ናይ ቀረባ ተዓዘብቲ እቲ ኩነታት ንግዳማዊ ምትእትታው ምቹእ ባይታ ፈጢሩ ከም ዘሎ የረድኡ ኣብ ሄይቲ ተፈጢሩ ዘሎ ቅልውላው ብቐንዱ ሳዕቤናት ግዳማዊ ምትእትታው ምዃኑ ክግለጽ ጸኒሑ እዩ ህዝባዊት ሪፓብሊክ ቻይና ኣብ ልዕሊ እታዊ ፍርያት ነቢት ኣውስትራልያ ወስናቶ ንጽንሐት ቀረጽ ከም እተልዕሎ ኣፍሊጣ እቲ ስጉምቲ ውጽኢት ናይቲ ኣብ መንጎ ክልቲአን ሃገራት ንዝጸንሐ ዘይምቅራው ንምፍታሕ ዝካየድ ዘሎ ዲፕሎማስያዊ ጻዕሪ ምዃኑ ተገሊጹ እቲ ውሳኔ ኣብ ቀረባ መጻኢ ከም ዝትግበር ህዝባዊት ሪፓብሊክ ቻይና ኣፍሊጣላ እቲ ቀረጽ ካብ 2020 ጸኒዖም ምጽንሑ ዝጠቐሱ ጸብጻባት ብሰንኩ ኣውስትራልያውያን ሓረስቶት በኣሎቷ ከም እተጸልዉ የረድኡ ኣውስትራልያ ካብ እትልኮ መጠን ፍርያት ነቢት እስተኣሳት 28 ሜታዊት ናብ ህዝባዊት ሪፓብሊክ ቻይና ከም ዝቐንዕ ይግለጽ
ህዝባዊት ሪፓብሊክ ቻይና ኣብ እታው ፍርያት ስገምን ከሰልን ኣውስትራልያ ዝወሰነቶ ቀረጽ እታው ኣቐዲማ ከም ዘለዓለቶ ዝዝከር እዩ። ኣውስትራልያ ምስ ሃገራት ምዕራብ ብምውጋን ንፖሊሲታት ህዝባዊት ሪፓብሊክ ቻይና ድሕሪ ምቅዋማ ዝምነአን ከም ዝሻሕከረ ጸብጻባት ይሕብሩ። ሽበራ ንምምካት ኣህጉራዊ ምትሕብባር ክሕይል ሩስያ ብ27 መጋቢት ጸዊዓ እቲ ተርእዮ ንምቅራስ ብተናጸል ዝካየድ ጻዕሪ ከም ዝድለ ኣድማዒ ክኸውን ስለ ዘይክእል ሃገራት ሓበራዊ ንጥፈታት ከካይዳ ሩስያ ኣዘኻኺራ። መንግስቲ ሩስያ ድሕርቲ ኣብ ዝሓለፈ ቀረባ መዓልታት ኣብ ሃገሩ ዝተኻየደን 140 ሰባት ዝቐተለን ሽበራዊ መጥቃዕቲ ኣንጻር ሽበራ ዘካይዶ ቃልሲ ብዓይነትን መጠንን ከም ዝሐይለዩ ኣፍሊጡ። ሽበራዊ መጥቃዕትታት ብደረጃ ዓለም ቀንጠቂ ጸጥታን ወታደራውን ቅልውላው ኮይኑ ከም ዘሎ ይሕበር። ገለ ሓያላን ሃገራት ረብሓታተን ንምስማር ነቲ ተርእዮ ክምውላ ከም ዝጸንሓ እዚ ድማ ኣንጻሩ ንዝካየድ ቃልሲ ብድሆ ኮይኑ ከም ዘለዮም ጸብጻባት ዝጠቕሱ። መንግስቲ ደሴታዊት ሃገር ፖርቶሪኮ ብሰንኪ ረስኒ ደንግ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ ኣብ ዝሓለፈ ወርሒ ጥራይ ልዕሊ 600 ሰባት በቲ ሕማም ከም እተለኽፉ ብምግላጽ እዩ። መጠን መልከፍቲ ናይቲ ለብዒ ምስ ናይ ዝሓለፈ ዓመት ክነጻጸር እንከሎ ኣብዚ ዓመት እዚ ብልዕሊ 30 ሚታዊት ክብ ከም ዝበለ ጸብጻባት ጥዕና ፖርቶሪኮ ሓቢሮም። እቲ ተርእዮ ካብ ዝመጽእ ወርሒ ግንቦት ንድሓር መሊሱ ክውስኽ ከም ዝኽእል እውን እቶም ጸብጻባት ኣሚቶም ኣለዉ። ኣብዚ እዋን እዚ ተርእዮታት ረስኒ ደንግ ኣብ ብዙሓት ሃገራት ይኽሰት ከም ዘሎ ይጥቀስ። ዜና ቅድሚ ምዛምና ኣርእስታቱ ክነግመልኩም። ማርሻል ሻፖሽንኮቭ ዝተሰመየ ወታደራዊት መርከብ ሩስያ ዑደት ንምፍጻም ሎሚ ወደብ ባጽዓት እያ። ቤት ትምህርቲ ዋርሳ ይከኣሎ ሳዋ ገብጋብ ዓመተ ትምህርቲ 2023-2024 ኣካይዳ። ኣብ ንዑ ዞባ ዓረዛ ብዕዙዝ ተሳትፎ ህዝቢ ሰፊሕ ሞታታዊ ንጥፈታት ይሰላሰል ኣሎ። ኣሜሪካን ኤውሮጳዊ ሕብረትን ኣብ ጉዳይ ደሴት ታይዋን ቀይሕ መስመር ይሓልፉ ከም ዘለዉ ቻይና ኣፍሊጣ። ሩስያ ናብ ዩክሬን ክለኣኻ ትምድበን ዘለዋ F-16 ነፈርቲ ውግእ ኣሜሪካ ክትዕንወን ምዃና ኣጠንቂቓ። ብዘይ ሕጋዊ መገዲ ካብ ኣሜሪካ ዝኣቱ ኣጥባር ደቂቕ ቅልውላው ሄይቲ ምዃኑ ተገሊጹ። ዜና ተዛዚሙሉ ምስ ዝተረፉ መርባት ኤርቲቪ ሓድገኩም ብወገነይ ብሩኽ ምሸት።